نحنا تجارس ولا سلام يهلو بلكا جزء ولا سلام يهلو سأل لنا أبقى سأل لنا بزبل حساب دقوا خمر خلالله نحنا نوجزاتنا بسلامين نبرز زورنا سلزورنا ترحيب بسلام كنا نبرز سلزي كارناي نحنا سلامين عندلي لمعنا عندلي حبينا هنبرين عندلي نحنا نمثلنا إننا نواجه زلنا نحنا نهلونا إننا نواجه زلنا حزون تناي قدما ممارسين إنه هو سلامي بسلامين نبرز بالحيل خلوا خلقن حزب تجراي تنبركيهو دنينو كنبر حلينو نيفكرن تاريخو نيفكرن زم عاد زيام ويكعز منجست زي أما قابل حزب تجراي كنبر زحلمي كلام ممارس يلا كنواجه زلنا خندحنا لنا أبعدنا خنبر كنكلا لنا أمريتنا خنبر كنكلا لنا عطيو يزواجه زلنا تجارة لنا حزبنا أجوا يا خلاص دللي بعد خان ده هلا أي تدفرني جن نعنا كل قداينا خوينكا أفتابل حس اللي فكا تذكر علىنا كل غيرنا خا كبرها خير فرنا تاريخك خن حلينا صلاتك خنبرك خينا يقول زغل اتي دغفو جن ما عليا يقولن اطنا خيرها قصللو خفكرون سمعنا حزون كنا اتينا خمسان غبرينا خغل يبالي زي فصوم زي يخوني نحنا نافتز تملسنا لن مخرج عقت حيل يلن نساتهم جن كافتز تملسنا له كوصنا خمسة يقول الرجاجزنا مزينا هنا مخنياتنا أوصل زوسرنا يوم بعلنا مالتي نادم سسنا هنا وسيدنا سؤالنا خوكينا يكوننا نوسيدنا ويكعت تسمع معنا يكوننا نوسيدنا ناقد كتنا نادم سسنا نامارخنا نابتنا هنا وسيدنا عدكم نارجفنا هنا وسيدنا عدكم نتعاطقنا هنا وسيدنا أب شافرايا زلوا تجراوي مستبشاف معراب زلوا تجراوي ناي قانقوا ناي لهجة فلا يلوم زيون هفتنايو تيون هفتنايو كلهم تقوم اللي زلنا قانقوا ناي سفحيو تجرنيانا بزعبات تجراي زلوا متحسس وحنتيا تبزيع أف زلوا تجراوي كم تفتح معراب زلوا تجراوي معريز حسب بزعبات تجراي تما خلاي زلون معريز حسب بزعبات أبدون أم معراب زلوا أب سمين مرق زلوا تماثل معريز حسب تحدى حزب تجراي كمت كل نقنق زيبل كمنوت نقنق كيبل زجورو حدا بزعبات تجراي زلوا تحسس حدا مغني تجراوي النتو من النت خورو مالتي حدا يحسب حزب تجراي أما وقالوا قصينا خنبر ترجاقي خنبر بسلام خنبر صريح خبلع عدل سفتر منقستي يقطمون منقستات يقطمون كاب دحريت يجميرو أب قالسي محرت كعيولن زخونة هذه محرت يولن حزب تجراي كم حزب زتفيو زيادة يفلت حدش ولد يلن كل زر داي مالتي كنبر يخيلن بحكي كنبر سلا زي يخيل كواقع قدني كواقع ترحون قنا يكونن تواقي اسكو عوات رحوت تجراي كفتروني ترأيو تسفو ككاب زاتو ان حيلس حانت حيلوصين كبيبا كيدم كحزوون وسينو من غير من نيرم تم مرحت وطلني مرحت حيل مالتي انتي مالتي نابتانكس حولنا تفت كيدنا خبيبنا كنحزاينا اندياونا عدق خنقيراينا ينيرو داوتن تانكن زي ما حصقم نيرو نمنتاي تانكتات بقليلو خيوقع دشكا غلفت طقم غيرلن سلازنبر برين نحنا خنفقد يدلنا قيدم كحزوون يخليهم ግን تعاوت انت ياتبل بوحد كسر عاوت ممصا ياتبل ببوزح كسر معواتون عاوت يكونن ولا بتمطاطان خسراون عاوت يكونن تعاوت كتخون زلوا بوحد كسرا ادمع زخون عاوت ممصا يزبل او تنتانكتاتس بإكسكافاتر تخعيتو او وشت زاتواين تاات افو مزن طرح خاطريو دارغا خافت تقورلس كعيتو يوصي وتغرا لاي تنتانكتاتو زنوراون كابس تقورال دفاعي كعيتو بونقيرو يوصيون بقدمي خامبر بدحري خاطيت كي وقع كايلا زمرقتو زمن نسيو تحجون خالق زدغم زلو حدش تاريخ مالتي سلازي بوزي مخنياتيو ت حزب تግራይውን ለካቲት ከም ብርሃን ገይሩ ዝወስድ ደርግዘ ጥፋናሉ ሳይነስን ጥበብን ከዓ ተወዳዳሪ ይውሉን በሐቂ ተወዳዳሪ ይውሉን ሓደ መራራ ዝገልጹ ወሎ ሙኩሪ ኩሉ ተፈቲኒዩ عمتكعتي كم يخاطر تقع مكلخال كم يتكلاخل اب مسحاب كم يتنسحب ويكع كم مملاست سلتيو اتنبر تغار لاي افتزو لك زلخو ساينساو خيدي كلن نيبعلو عقمن بقعتن لو
እዙይ ሒዙ ናፍቲ መንእሰይ ተሓዊሱ ዘሎ ናፍቲ ሓድሽ ወለዶ እዙይ ምስጋር ኣብ ሓፂር ግዜ ተፈጺሙ እዚ ንዓይ ዝትክእ ማዓት ነቲ ሓደ ዝትክእ ማዓት ኩሉ ተተኻኺኡ ክሰርሕ ዝኽእል እዩ ማለት እዩ መጀመርያ ህዝቢ ትግራይ ንሕና ከም ውላዱን ደቁን ኣብ ህዝቢ ትግራይ ዘለና ፍቅሪ መግለጽ ይውልን በሓጺሩ ብናና አንደበት ዝግለጽ ኣይኮነን ህዝቢ ትግራይ ተቀላሳይ እዩ ህዝቢ ትግራይ ብዙሕ ምሂርና እዩ ህዝቢ ትግራይ ምምሃር ጥራሕ ኣይኮነን ኩሉ ነገርና እዩ ህዝቢ ትግራይ ሓደ ብጣዕሚ ደስ ዝብለኒ ነገር ህዝቢ ትግራይ ካብ ህዝቢ ትግራይ ምፍጣርና ኢልና ገሊጽና እንዲና ንበራት መራሕትና እውን ገሊጾም እዮም ካብ ህዝቢ ትግራይ ምፍጣርና ኢልካ ገሊጽካስ ትሞኖ ነገር ኣይኮነን ህዝቢ ትግራይ ከም ሓደ ሰብ ዝሓስብ እዩ ሕዚ ኣብዘን ዝሓለፋ ልዕሊ ሓደ ዓመት ብፍላይ ከዓፍተን ናይ መጀመርያ 8-7 ወርሒ ካብ ጫፍ ምዕራብ እስካብ ጫፍ ደቡብ ተመላሊስና ርኢናዮ ኢና ህዝቢ ትግራይ ናይ ላሃጃ ናይ ቋንቋ ኣፈላላያት ሃፍቲ እዩ ክጽናዕ ዘለዎ እውን ባይዘው ኣብ ራያ ኣብ ጫፍ ራያ ዘሎ ትግራዋይ ምስተብ ጫፍ ምዕራብ ዘሎ ትግራዋይ ናይ ቋንቋ ናይ ላሃጃ ኣፈላላይ ኣለዎም እዚ እውን ሃፍትና እዩ እቲ እውን ሃፍትና እዩ ኩሉ ክንጥቀመሉ ዘለና ቋንቋና ይሰፍሕ እዩ ትግርኛና ብዛዕባ ትግራይ ዘሎ መተሓሳስብ ሓንቲ እያ ተብዚኣ ጫፍ ዘሎ ትግራዋይ ከም ታፍታ ምዕራብ ዘሎ ትግራዋይ ማዕረ ዝሓስብ ብዛዕባ ትግራይ ተማኸላይ ዘሎ እውን ማዕረ ዝሓስብ ብዛዕባ ኣብ ደቡብን ኣብ ምዕራብን ዘሎ ኣብ ሰሜንን ምብራቕ ዘሎ ተማሰል ማዕረ ዝሓስብ ተሓደ ህዝቢ ትግራይ ካብ መትከሉ ንቕንቕ ዘይብል ካብ መንነቱ ንቕንቕ ከይብል ዝገበሮ ሓደ ብዛዕባ ትግራይ ዘለዎ ተሓሳስብ ሓደ ምዃኑ ትግራዋይነቱ መንነቱ ክብሩ ማለት ሓደ ዝሓስብ ከምኡ ስለ ዝኾነ ካብዚ ህዝቢ እዚ ምፍጣርና ንሕና ስኺልና ካብ ሓደ ዝመፀ ጥንካረ ኣይኮነን ዘሎ ናይቲ ሰራዊት ጥንካረ ናይቲ ህዝቢ ምንጩት ህዝቢ እዩ ትጅግና ህዝቢ ጅግና ስለ ዝኾነ ጅግና ሰራዊት ይፈጥር ማለት ጅግና መራርሓ ይፈጥር ማለት ህዝብና ንዓና ዓምድ ሕቆና እዩ ግን ብዙሕ ክግለጽ ይኽእል እንዲ ግን ብጣዕሚ ዝገርመካ ነገር ህዝብና ብነፈርቲ ክድብደብ ከሎ ብከቢድ ብረት ክድብደብ ከሎ ንስኻ ብትጥቁ ክትሓልፍ ከለኻስ ብዛዕባ ትናቱ ዘይኮነ ዝሓዝንስ ብዛዕባኻ እዩ ዝሓዝን ከምዚ ዓይነት ህዝቢ ክህሉ ዕድለኛታት እዮም ከምዚ ዓይነት ህዝቢ ዘለዎም ሃገራት ከምዚ ዓይነት ህዝቢ ዘለዎም ሃገራት ዕድለኛታት እዮም ዝብል ንሕና ዕድለኛታት ኢና ህዝቢ ትግራይ ሎማዓንቲ ኣቲኻዮ መፂኡ ጸላኢ ከባሳውሶ ከሎ ንስኻ ግልሲልካ ጸኒሕካ ተተመሊስካ ኳስ ኣታትማል ብምጻኹ ምኽንያት እኮ ከምዚኣ ገጢማትኒ ያ ሎማዓንቲ ስሕደጉንዶ ኣውይታት ይትረአዩ ይብለካን እቶ እዩ ዝብለካ ጽባሕ መፂኹም ጭፍጭፍና ፈለጠ ማለት ህዝቢ ትግራይ ኣብ ቃልሱ ዋጋ ክኸፍል ስለ ዝወሰነ ልክዕ ከም ዝተጋዳላይ ዋጋ ንምኽፋል ወሲኑ ኢና ኣኻ ዝቕበለካ ተጋዳላይ ወዲ ዝቕበሎ ወሲኑ እዩ ከምኡ ከም ተጋዳላይ ዋጋ ከም ዝኽፍልና ንኣመነ እዩ ዝቕበል ህዝብና ኣጆኻ ይኽብሎ ዝደሊ ባዕልኻ እንዳሃለኻ ኣይትድፈርን እዩ ግን ንዓና ኩሉ ጉዳይና ኮይንካ ኣፍታ ብልሒ ስሊፍካ ትዝከኣለና ኩሉ ጌርና ከዓ ክብርኻ ከየድፈርና ታሪኽካ ክንሕሉ ኢና ጸላእትኻ ክነንብርክኽ ኢና ይኽብሎ ዝኽእል እቲ ደገፉ ግን ማእለያ ይብሉን ኣጠናኺሩኻ ቁጽለሉ ኣለዎ ደቁ ከምህር ክኽእል ኣለዎ እቶም ሓደ ኣብ ውሽጢ እንተልዩ ኣለካ መንእሰይ ሎሚ መቸም ሓደ ጎዲእና ዝመጻና ነገር ኣሎ ደቅና ተታሪኮም ተባህሎም ተመንነቶም ኣብ ምምሃር ቁሩን ሰንፍ ኢና ኣብዚ ክጥንክር ክኽእል ኣለዎ ንሕና ተጋሩስ ወላ ሰላም ይሃሉ ብለካ ግዜ ወላ ሰላም ይሃሉ ጸልአለና ኣብ ቀጻሊ ጸልአለና ብዝብል ሒሳብ ደቁ ከምህር ክኽእል ኣለዎ እንዳሰርሐ የምህር ክጥንክር ኣለዎ መንእሰይና ተብዓዲ ዘሎ ማለት ክስለፍካ ኣሎ ክምህር ኣለዎ እታ ጥንካሩ ናፍቶም ደቁ ተሕሊፍዋ እምንዓረይ ንቕናቕ የብልናን ማለት ስለዚህ ህዝቢ ትግራይ በርታዕ ጆኻ ደገፍካ ብደገፍ ጥራሕ ዝግመት ዘይኮነ ብተጋዳላይነትካ ዝረአ እዩ ሓቢርናኻ ጸላእትና ክንድምስሲና ይኽብሎ ዝደሊ ካልእ ኣብቲ ዝሓለፈ ኩነታት ዘርአዮ ማለት ሕዝና ብዙ
قرو خمستز حسوه تيوم زحسوه فريسهم مصيوم دقها بتينا يمينا خاب حجي غير تخيلومس كملو سيخولون انت لينا تግራይ كناتينا عنتو زلعلنايو زبل كدهلل يولن حزب تግራይ حسوتي نغيرنا يمينا حزب تግራይ نفلطي بايزوي ግን እትወረ بسرعن بزي سرعن ስለዝናፈስ እዚና እዝን ኽእት ወይ ይውልን ጥንካረ ደቂ ይፈልጥ ጅግነት ደቂ ይፈልጥ ናይ ባዕሉ ስራሕ ይኻ ጸላእት ኻ እንታይ ዓይነት ባህርን ኣመልን ከም ዘለዎም ይፈልጥ እዚ እንዳፈለጠት ዝብልዎ እዝን ኽወ ይውልን ይኹለ ዝደሊ ኣብ ከባቢ ሃራን ከባቢ ድሕሪ ምጽናሕ እቲ ብመንግስቲ ኢትዮጵያ ዓቢ ተስፋ ተገይሩሉ ልክዕ ከም አዲስ አበባ ተሓሲቡ ኣይስበርን ዝተባሃለ ድፋዕ ጭፍራ ድሕሪ ምስዋሩ ወይ ከዓ ተው ዝነበረ ሓይል ድሕሪ ምድምሳሱ ዝቐጸለ ውግእ እዩ ነይሩ ዘናይ ካሳጊታ ኣብ ጭፍራ ዝተወሰነ ሓደ ሶሙን ከባቢ ሓጺር ምክልኻል ሒዝና ነርና ኢና ምክንያቱ ኣብ ጭፍራ ቅድሚ ሕዚ እውን ዋጊዕና እንተ ነርና ዳርጋ ናብ 12 ዝኾኑ ክፍለ ጦራት ተዋጊዕና ዝተቆጻጸርናዮ መሬት እዩ ጸላኢ ካፍቶም ዓቢ ተስፋ ዝገበረሎም ናብ ሚል ዝግበር ጉዕዞ ናብ ባቴ ዝግበር ጉዕዞ ናብ ቡርቃ ዝግበር ጉዕዞ ከዓግቱ እዮም ጥራሕ ዘይኮነ ካብኡ መበገስ ጌርና እውን ንድሕሪት ናብ ትግራይ ክንመልሶም ኢና ንትግራይ ክንኣቱ ኢና ተባሂሉ ዝተሓሰበ ሓይሊ ዝተዳለወሉ ቦታ ስለ ዝነበረ ድሕሪት ቦታ ስምቁፅጻር ኣብ ጭፍራ ከባቢ ዝተወሰነ ናይ ምድላውን ሓደ ምምዕራያትን ጌርና ኢና ቀጺልናዮ ካብኡ ግድን ሓይል ጸላኢ ክውቃዕ ስለ ዘለዎ ክድምሰስ ስለ ዘለዎ ትውግውን ከም ዘይቋርጽ ስለ ዝፍለጥ ጸላኢ ክጣናኸር ግዜውን ክውሃቦ ስለ ዘይብሉ ዕድሉን ክረክብ ስለ ዘይብሉ ክንቅጽል ግድን ነይሩ ካብ ጭፍራ ተበጊስና ናብ ወዓማ ዝበሃል ከባቢ ኢና ጉዕዞ ጌርና ኣብ ወዓማ ሓደ ሰሙን ዝኸውን ናይ ሓጺር ምድላው ምክልኻል ሒዝና ሓጺር ምድላው ጌርና ኣብ ኮይና ከዓ ጽንዓታት ወዲእናዮ ማለት እዩ ካብ ወዓማ እስካዕ ካሳጊታ ናብ 36 ኪሎ ሜትር ዝኸውን ኣብ ኮይና ኩሉ ወዲእናዮ ናብ ወዓማ እውን ውጥም ቅልቅል እዩ ዝብል ነይሩ ጸላኢ ካብ ሓሰንዳስ ሓፈሉ መደረሊ ገለ መለ ዝበሃሉ ቦታታት ኣለዉ ኣብቲ ከባቢ ቅድሚ ናብ ካሳጊታ ምእታውካ ንሶሙን ጸላእ ዝነበሮም እዮም በብኸባቢኡ መጠኑ ይፈላለ እዩ ኣብ ገለገሊኡ ጥንክር ዝበለ ድፋዕ ዝሓዘሎም እዮም ኣብ ገለገሊኡ ከዓ ክምሕለው ገይሩ ዝቕመጦም እዮም ነይሮም ኣብ ወዓማ ድሕሪ ዝተወሰነ ምድላው ምግባር ያው ትመጥቃዕቲ ክካየድ ስለ ዝተወሰነ ኣካይድና እያ ድማ ናህና ኮር 2 ኮር 1 ተሳተፍቲ ዝኾናሉ እዩ ነይሩ እቲ ናህና ኮር በቲ መስመር ጽርጋ ዝሓልፈሉ ኮር 1 ድማ ብየማን ናብ ቡርቃ ዝቆርጽ አንፈት ይተዋሃዩና ተወገ ካይናዮ በተስተዋወና አንፈት መሰረት ንሕና እውን ናይ ኃይል ሰላልፋና ነጽርና ያው አህርታት ወዲብና መን አበይ ይጥቅዕ መን አበይ ይቆርጽ መን አበይ ያዓጹ ዝብል ወዲና ኢና ተግዛዕ ጌርናዮ ዕለት 21 ምሾት 21 ዘውግሕ ተሰላልፋ ወዲና ምቅርራብ ወይ ከዓ ገስጋሳ ዝበሃል ስራሕ ሰሪሕና ሃዲርና ተጸጊዕና ድሕሪ ምሕዳር ከዓ ንጎ 21 ትውግእ ቀጽሉ ማለት እዩ 21 ትውግእ ወይልና ናብ ኣጋግ ዘኸባቢ ብጣዕሚ ወሰንቲ ቦታታት ተቆጻጽርና ቀጽልካ መደረል ዝበሃል ካብ ኣብቲ ቅድሚት ዘለዉ ሓደ ካብ ወዓማ ቀጽልካ ተረኽቦ ሓፈሉ እዩ ካብ ሓፈሉ መደረል ዝበሃል ጎቦታት ዘሎ ተቆጻጽርና ሓዲርና ብጽባሒቱን ቀጽልና ያው ጸላእውን ኣብ ሓደ ከባብታት ዝተወሰነት ከለቢል ዋጋ ኣብ ሓደ ከባቢ ከዓ ያው ትውቅዒትና ምጽዋር ስለዛ ወይ ፈርስ ኮምናልና ናብ ካሳጊታ አቲና ኣብ ካሳጊታ ልክዕ ከምታ ናይ ጭፍራ ሓይሉ ወዲቡ ድሕሪ ጭፍራ ዘሎ ያው ትፈልጥዎ መስለን ትፈልጦ ኢኻ ሜዳ እዩ ቀጥታን ሚልያ ካታቱ ክጸወረና ይኽእልን ድሕርናኡ ምኻድ ክጸወረና ይኽእልን ንትንሃና ሓይሊ ዝዓገት ሓይሊ ክህልዎ እውን ይኽእልን ሽዑ ብጣዕሚ ተዳኺሙ ተወቂዑ እዩ ነይሩ ተንዘሎ ዓቅምታት ኣብ ካሳጊታ እዩ ኣጣራቂሙ ጸኒሑ ድፋዕ ቁዒቱ ታንክታት ኣዋዲዱ ከቢብረት ብሙሉ ኣዋዲዱ እግረኛ ኣዋሃሂዱ ጸኒሑ እቲ ና ኮብናያ ዝኸድና ሓይሉ እውን ተወሲኹ ተው ጸንሑን
توساسيغو تبتنا تبتينو تدمسس تدمسيسو تزلو زبحال ግን أو توديو خصنح يخيلو أو مشت 24 أجاز خبابي مثلنا بدحر ساعات إنا توجد جميرنا بقترينا تواجعنا أتينا تجرالينا دحر كنقول صينا تجيجننات بقترينا تواجعاتي بليتي تسجعها كي تحابيها صلاة خيريكا كي تخشف قال ما لزولوني نوران ورد توجد جميرنا يا سلزلنا بقتري ياتيو ساعة شعات خبابي أو كساجي توجد جميرنا مالتي الموست نهنا كور درجة سلستين أو توجد تساتفينين كافتم زكايرنا يوم قات أب بزناي ذكر يونافت نايتارمون خون خيليو قالت أخوات أهرتات كم زلوا خينو كم كورنا بتعمو كبير وجز زكايرنا اللي مدات سلاي تنزلوا عقمي كافتا جنبار نميلن زي مقتاو ميلن زي مسبار بري نزي مخفات نمعصاو زحسو حيل خاوت حيزو بدن بناودو صنيحو دهر ساعات اتينا 5 ساعات توجع وعيلنا مشينا توجع حاديرنا بصباحيتو خباب الساعه 6 اينا نقيلنا وصينايو بخمينا رينا خبابي حدث خبابي كبعز بهال عبي يقولو ترارالو افت كبعز بهال حيل نيرو افت اغرغو سبربار ماريت سبربر زولو مريتات غبتاتات تاباتات ገለገለለዎ ንሱ በሙሉ አጣናኺሪ ይሒዝዎ ንታንክ ምቹዩ ንኸቢ ብረቱን ምቹዩ ንሞርታር ምቹዩ ንድፋዕ ምስራሕ እንተጋ ንእግረኛ ወታደሩን ምቹዩ ብዙ መንገድ እዚ ጣዒሙን አዋዲድ ሒዝዎ ስለዝነበረ ጥንክር ዘለውገ ካይድና ድሕሪ ሰዓት ጀሚርናስ ሓዲርና ረፋድ ሰዓት 6 ከባቢና ዳርጋ ካብ ጉድጓድ ኩዒትና ዘውፀናየ ዳርጋ ካብቲ ዝተቀወረሉስ ኩዒቱ ይውፅዎ ተገራላይ ተንታንክታት ወዝነበራውን ካብ ዝተቀወራሉ ድፋዕ ኩዒቱ ቦንቂሮ ውፅይወን ዳር ናፍት ዝለካ ዘለኹ ክቡዕ ዝበሃል ጎወሎ ካብቲ ጎወን ጸጋም ዝርጋሕ ታፓታት ኣሎ ኣብቲ ታባንሱ ወፂ ዓሪዱ ማለት ኣው ሓደ ሰሙን ዝኾነውን ምክልኻል ሒዝና ኢና ሕፅረ ቢለታው ግን ምግላጽ ታውግ ከባድያ ንብላ ንምንታይ እዩ ሓደ ትመሬት ተጠቃቅማ እዩ ትመሬት ጸላይ ብስርዓት ሒዝዎ ጸኒሑ ድፋዕ ገይሩ መሰናኽሉ ዋዲዱ ናይ እግረኛ ናይ አጋር ዕጥቂ ምስ ከቢድ ብረት ኣዋሃሂዱ ወገን ከኣትወሎም ዝኽእል ብሙሉኦም አንፈታት ብተኹስ ዓጺዩ ሓይሉውን መዲቡ ሒዝዎ ስለ ጸንሐ ንዙይ ሴርካ ከተኣቱ ይኸቢድ ዝገብሮ መርሰፈሌት ኣምር ስለ ዘለ ይኮነን ከምዚ ስለ ጸንሐ ትግዜ በሊዑ ግን ተው ዝነበረ ጸላይ ትዝበዝሕ ተደምሲሱ ቁጽሩ ዘይናዓካ ተበቲኑ ተስተረፈና ፍትጎዎ ወፂዩ ምስትናይ ድሕሪት ዝነበረ ካልእ ዘምጽዎ ሓይል ሓዱሽ ንኣኻኸው ወሳሲኾም ድፋዕ ሒዞም ማለት ኣው ተጋዳላይና ሓንቲ ነገር ክገልጸልካ ዝደሊ ኣው ተንታንክታትስ ቢኤክስካቫተር ተኳዒቱ ኣብ ውሽጢ ዝኣተዋየን ተኣት ኣፎም ዘን ጥራሕኻ ትሪኦ ሕጂ ብጸረ ታንኩን ክትወቅዕነ ይትኽእልን ናህና ታንክታቱን ጽቡቕን ሰሪሐን ኣው ጽቡቕን ሰሪሐን ከም ልበን ከይንቀሳቀሳ የማን ጸጋምና ተዓጻጽፋ ከይወቃ ዓጺን ሒዘንየን ኮይኑ ግን ክነቃጽለን ይካልናን ምክንያቱ ኣብ ውሽጢ ድፋዕ ይእትይወን ነይሩ ቢኤክስካቫተር ኩዒቱ ይእትይወን እንታይ ኢሎም ነይሮም መስለካ ተማሃርታት ተምናህና ማለት ተነብኣ ዝዋጋኣ ዝነበራ ክልተ ክፍለ ጦር ድሓር ሓንቲ ውፂና ኢና ሪዘርቭ ጌርና ተን ክልተ ዝነበራ ክፍለ ጦር ከካብ ዝኣትዎን ሓይልስ ሓንቲ ሓይለ ውፅን ከቢበን ከይዶም ክሕዝወን ወሲኖም ነጊሮምና ነይሮም ቶም መራሕት ወጠለኒ መራሕት ሓይል ማለት እንታይ ማለት ናብ ታንክስ ሓውና ተፈት ከይድና ከቢብና ክንሕዛ ኢና እንዲያውም ናብ ዕጥቂ ክንቅይራ ኢና ይነሩ ታውተን ታንክን ዘይ ማሐጸገም ነይሩዎ ንምንታይ ተን ታንክታት ብቀሊሉ ከይውቃዓ ዲሽካ ገለፍት ጥቅን ገይሩለን ስለ ዝነበረ ብሬን ንሕና ክንፈቅድ ይደለና ከይዶም ክሕዝወን ይኽእሉ እዮም ግን ታዓወት እንታይ ኣትብል ብውሕድ ክሳራ ዓወት ምምጻእ ኣትብል ببوزح خسارة معواتون عوات يكونن ولا بتمتعطان خسارة ون عوات يكونن تعوت كتخون زلوا بوحد خسارة أدمع زخون عوات ممساي زول كثيرنا خمن حزن دحان أي تلقون دحار نبي كي يملطهم صنحيلنا قديفنا مالت كم غيرهم تلع علم كأتوز وسون حيلتاتني كأتواز وسون حيلتات نيران كم وسون تجارلت نيران كم وسون مرحت حيل نيران كم وسون مرحت جانتا نيران زي زريعة كتايو تجارلاينا بجات تجراواي بجاه تجراي بجاه حزب تجراي المحلاف
أو هيوتو من معين السسع زي اللي مخانو دفار مخانو جيجنا مخانو زلا أزي كعا واقع خفيل كان تزيد في خايو كن هو اللي خمزين خيل سلز تردي واقع خمس خفلنا تردي تانك نبتان كيخ تأتو كبيدي تانك مالت درعتي برت لبسيا كما خزلوا تادر تغينو خلاشنيو كم بالحات كاخت تحازو تخيلها توازو تخيلها نبتان كجن كتقرب كبيدي تجارة لا يترحيز جورا زيا تجارة لا يتجرا يتزجبرا كم وسينا ميرم كم زولكها دحان ناب كبيد كسارة خمناتو بزمن قد ذيك نفتحينا لنا بينا كم أجرهم كعا بونكيرهم أوصيون مالتي سلازم خمسين يرتو بزح أهدون تساتف اللي كور حدون بتعمي سبوق أدمع زغون سرح سريح ميوم تأساسيرنا هنا أتينايو نحنا هنا و تزبلك هذا اللي هو واجز خفلة أمريكا زغون عوت زي مزجبة وجنيرنا كساجيتا. لذي صنعتنا يتجار لا أو ما يكون كجات مثل بتعم فترة نيرو نجيب كواس كتقر ولو عدل زي تجار لا نيرو بتعم ندخلنا بتعم يفتين ونيرو نربش كت زنيرة يكون تات كم يهات قلت زي. هو تي وج بوهد سرعة يتغيروا نحن أرمي تساتفي دحاركم تزول كايو أبستفعل العمامات يوم صنيعهم كور حدن كور كلتن كوعما جميرنا تأساسيرنا هنا غيرنايو أفتناي مجمريا خمت قرص الكازم كوركو بيمان أنفتيهم آتيهم نحن بتسرقين آتينا أو كساقيتهم ساعتنا خان نسوم نسقام نحن نبكتم آتينا نسوم كاب سقام نختما كاب نسقام زنور عبيت تبتها تريقها زي أوروبلان هليكوبتر تقاس على الزبان نفتو زلوا يوم ويوم تمدمنا خم إنير نحن خان أفتقتم آتينا أو تأساسيرنا إنا سرينا سوم ب تجارة لينا خمت عن توزع كل كاجي جنس لزلوا أب دحريت أب كتما وجند هاللوه بقدميت بسقام حالفهم اسكع صرغا زقرص لي نيرو تنكتات نمعصاو استمكور لي نيرو بدحريتنا توقعها بغنا توقعها بقدميتنا توقعها ياب صرغا اتيخا صرغا تقرص مخال مالت كبيدي كاود ما خمت زولكايو ميلا حصير تقا سلازلو حيل صلاي زلون زيلون عقمو اواديدو كل ነገር ገይሩ ዝخفل ዋጋ خخفل ወሲኑ ዘአተውን ስለዝነበረ بزوهد أسرار حزينة خم خيدنا دحر كور سلستون مسيوم بصفحة خيدنا مالتي كم زول كايتنا يتخبابي نأير كنتات كبدي سنبار مجوي كي قرب الكاس مجوي قريب الكا ما يقرب الكاون ببوان أو حصير ساعات بدقيقة لكا بساعات تمينكا بتنور أكايدا كيركا كو خزلكو خبدي كبيدي جن مايون كاب كل تسلسة معلتي نلعلي مجوون كاب كل تسلسة معلتي نلعلي إنها تصبي صغير مهنيات خطوتو يخبيدي نيدرون دبدوات نكبيرة دبدو ونيرو مزيت تتعيش عام ميدايو بقليل المتاو يخبدي كاب دحر جمير إذا دبدو توتا نزي تصاوير تجارة لينا تقول قلت وهاو ناي دحريتون زون كلهم كبرتي ناي سلاي دبدوات ناي كبيرة ولا ناي كالوت تصاويرو أنت تجارة لينا خام مست ناي كبيرة دبدو مستناي أجار سراويتن ناي كربار حقت مسارياتن تصاوير يتوج بديهو صحيح له قعزة له أو حد وتخن كاي تواجان كابي ما نسقام نتصفع خا تواجا فتح هذا أنفتنا نتصفع خا تواجا مزي نايت خبابي دور ولا كا عشوه بتاع خبرت جزعت له دور له زيت فلتم استقدد مريتات له قهرتات سئلو ريخاين والكا نجر نيز مثل افتي حدا عميق تركب افتي حدا جزع تركب ميدا زمسل كان نجر كال قرصو حيزا تركب في خبابي بتاع مدكمي ورد وصا زلو معناتي عصرت خوينم بتاع جدلات زلو خالو نزي بدي مزي تواغي صلاي او حدا بوتا خف زوللو خوينو يزواغكا نادفا تخيد نوقعها نادمسسك تخيد تغالنا تنقساس يزخيد بزينا يمكن هذا حاجز بزينا كالوت ناي ترانسبورت تدقف تقوتاتي طعم خبير زخونه مسناي تفطرو تواغي يو عوتك مزغبك يلو دحرو نفت دحري كبعو مس حلفنا دارغا زربربو غينيرو حيل صلاي دارغا كلهم لو زبالو ازتاتون كفل طراتون زدالولو ينيرو بيمان صغام زمصل ينيرو تستاوس تخونكم كاب يمان تلالاك زبال حدا بوتالو بوون زمصل نيرو كاب لعل خا كاب ميله تحتي كاب ጭፍራ نبر حيلو نيرو ناون سون زمصل نيرو حزب كافتي بيمان ولا بصغام بولو كاب ميله فيت نفيت ولا
كلهم زم حالتا زياتهم مواديدو خواقول زمكوري نيرو نزوي بطيسو نزوي دمسيسو يو تعوت تمزغيو او نوارح خنصنح زخالنا تقدلاينا او كلهم وقات بصنعت واغي بجግነት واغي واغا خفيلي بجهزو كل عينت ነገር كخفل دلو زغونه تقدلاي بمخاني مخنياتو اتحجزني كنتات تتجميرو زله بتግራይ كنتات زرناي مصناتي دغاغيمنا هزاريونا لينا زغونه وغ يكونن ሓደ معالتي ወይ ሓደ ግዜ ተዋጊ ኻስ بزغونه ናይ ሽምግልና ዝዕደቕ ነገር ይኮነን መሰረታዊ መገስታትን ምንጭታትን ዘለዎ ወይ ዞም ዓዲ እዚኦም ወይ ከዓ መንግስት እዚ ኣብ መቃብር ህዝብ ትግራይ ክነብር ዝሓልም እዩ እዚኣ ቃ ተጋድላይ ይፈልጣ እዩ ተጋድላይ ዝጸላእ እዚ እንተዘይጥፊ ከም ዘይነብር ፈልጥ እዩ ከም ዘይነብር ጥራሕ አይኮነን ኣሶሩ ከም ዝጠፍ ኣሰር ትግራዋይ ኣብ ትግራይ ከም ዘይህሉ ተነጊሩ እዩ ካልም ማረጽ የለን ክንዋጋ ይዘለና ክንድሕን ኣለና ኣብ ዓድና ክንነብር ክንከለለና ኣብ መሬትና ክንነብር ክንከለለና ንሕና ዓድማትና ይገርናን ኣብ መሬትና ኢና ኣብ መሬትና ኮይንና ኣብ ዝኾነ ይኹን ቦታ ኮይንና ከዓ ዘመሬትና ይንብርን ዝብል ዘሎ ጸላኢ ክነጥፎ ተዘይክልና ክንነብር ስለ ዘይንኽእል እዚኣ ከም ዕጥቂ عطيو يزواج على تجارلينا. حزر ما تم نعي 17 عامات افتقال سزنورو كاب على جمير مالت يفتقال سلخهم يكون حزون حدش تولدونا افتقال سي موص يلو بخلتيو معرفي تقال سزقصل زلهم تناي متخخ صراحتات كما يخدلو وتدراو ساينس ناورس وي خدلو دو كمينو كمي خاتغنكم تم نعي حزنيو ولدو مس نبار ولد كما يتوادي خدلو تقال سناي حزني صبغ حسابي هو تخكليو تي اغاطام خوينو بتعم بزح نبار تغالالاي ابز دحرواي طمرا ورار تساتفاي كوينيو نبار عقبنا ولنا نغلصو طرتا زوصبلو بورد زوصبلو مستفلالي منغدي كافتي عودناي منغستي ناي وتدرنا عالم تسناويتو صنحه او حسنت حزبون مننتن تساتفاي كوينيو تساتفاي كوين طرح زيكونه حوس قلاساي وني نايت وانا زع نايت نبار تغالالاين عبيت مرحتي مينا متكات هيولن ابزي حد بتعم دس بلاكا نغرتايو حزب تግራይስ مستنبا كافت نبار تغالالاي استفلي راي هيولن تبغطر زلو ولو كتما زلو ولو او كال زلو حزب تግራይ حنت ነገር እንታይ ይውልና ነይሮም ፎዶ ገጠራት ክንዘውር ከለና ወለድና ማለት عودنا نقدر نقول نيرهم جن شعو حوحتون أو كبابلا لنا حساس زولو سب نيرو سراويتنا ونجانا زي يقول لعيو كم ودبو كم حزب كم ناي منجست تግራይ ون جانا هالواتو زي تفلتلو دارجان السوم لعلنا ترخيبنا يلوم بتاتينا يميلهم قليلهم زفكرلو كم زين اللعل زحاسولو قطامي نيرو ز كله صقمنا بصحه افتن قطرات حزب تግራይ كيركا افتز بتግራይ زلو ወይ ከዓ ሕብረተሰብ زلو خيركا عوتنا ناي قدني يزلكا حنت معالتي ناي تسفا مقراص ناي تنبركا خاينت قال يزربكان عوتنا ناي قدني حواتلا منغستنا الله بق سراويتنا ونلو انديام بزيخو كوم زي تصبنا كونو حصير غزي يبلنا نيرو انت خاطري قال حزب تግራይ مكوريو قال حزب تግራይ بزح زرأيو توديب كانت تقاليس كاس كم عوات كم زي ترف زتأمى من هزبي زلنا حجي كم زي سلزغونه تنبار تقالالاين اتي اكال حبرته زغونه هزب تግራይ ببخبابي تزاورنا لون تمساسل الراي اللهم تنبار تقالالاي معريت هزبي يحسب معد مستنبار تقالالاي كنعوتينا يزبل تنبار تقالالاي كعريخه يا اب حصير غزي كشا صاوعيت زغبرلو نه يصنحن ببزلو تسباسيو ببزخلو خسرح قا كله توديو مالتي وغا زلو بلو خالص صقما زلو بلو مصيو اب حصير غزي بب عقمها ببتزنورو ناب مرارحا ناب كالنا يواداد بسرحتي بدغاف وهابي بلو بقدميت كوين كمرارحا ولا بكله كساتف قدن كوين مالتي قدن زغبر سلازنورت كاو ناب اخات ملس تمرار حبز من قد زين تموتيو نفتهم دق خيخات ملس نفت حدش ولد زول كايو موسيوم دقناون موسيوم اتينا خلتينا تاميرنا افت قالسي افت عود قطم مال اب حزبنا زبصح طقعت ام مدحان زغبر قالسي كلتي موسيو اتمنسيوم طعم فتاني بسوليو تخونتات قلطيفو ترديو
ምሕረት ከዓ ይውሉን ዝኹነታ እዚ ምሕረት ይውሉን ህዝቢ ትግራይ ከም ህዝቢ ዘጥፍ እዩ እዚኣ ዘይፈልጥ ሓድሽ ወለድ የለን ኩሉ ዝርዳእ እዩ ማለት እዩ ክነብር ይኽእልን ብሓቂ ክነብር ስለ ዘይኽእል ክዋጋ ግድን እዩ ክዋጋ ጥራሕ እውን ግን ኣይኮነን ተዋጊኡስ ክዕወት ርሑት ትግራይ ክፈጥር እውን እዩ ትርኣዩ ተስፍኡ ሕጂ ተጋዳላይና እቲ ዝበዝሕ ነባር ዝበሃል ማለት እዩ ኣብቲ ናይ ደርጊ ዝተሳተፈ እዩ በብዓቕሙ ትኽእል ኣለዎ ናይ ደርጊ ዘጥፈናሉ ሳይነስን ጥበብን ከዓ ተወዳዳሪ ይብሉን ብሓቂ ተወዳዳሪ ይብሉን ሓደ መራርሓ ዝገልጽዎ ኣሎ ምኩር እዩ ኩሉ ተፈቲኑ እዩ ኣብ መጥቃዕቲ ከመይ ኢኻ ተጥቃዕ ምክልኻል ከመይ ትከላኸል ኣብ ምንስሓብ ከመይ ትንስሓብ ወይ ከዓ ከመይ ምምላስ ስልቲ እዩ እቶም ወታደራዊ ጥበብ ዝበሃሉ ፀላእ ከመይ ተጥፍእ ኣብ ዝብል ሓሳብ ንጹራት እዮም ሓይለ ኣጠቓቕማኻ ፀላእ ኣተናትናኻ ብኩሉ መንገዲ ከመይ ኢኻ ዋዲድካ ትዋጋእ ዝብል ንጹር እዩ ፍሉጥ እዩ እቲ ነባር ተጋዳላይ ኣብቲ ዝብለካ ዘለኹ ሳይነሳዊ ኸይዲ ኩሉ ነናይ ባዕሉ ዓቕምን ብቕዓትን ኣለዎ እዚ ሒዙ ናብቲ መንእሰይ እዩ ተሓዊሱ ዘሎ ናብቲ ሓድሽ ወለዶ እዚኦም ምስግጋር ኣብ ሓፂር ግዜ ተፈፂሙ ማለት እቶም ዝመፁ ሓደሽቲ ኣመራርሓ እቲ ሳይነስን ጥበብን ብስርዓት ሒዞም ሰራዊት ከመይ ከም ተዋግእ ፀላእ ከመይ ከም ትድምስስ ኣፅኒዖም ተቐቢሎሞ ከም ዝቕበሉ ከዓ ግድን ካልእ መማረፂ እውን የለን ስለዚ እቲ ነባርን እቲ ሓድሽን ኣብ ሓፂር ግዜ ውሁድ ዝኾነ ዓቕሚ ክፈጥር ክኢሉ ማለት እዩ እቲ ሓንቲ እሴት ናይ ህዝቢ ትግራይ ውዳበ ትብል እያ እዚ ከም ሓደ ስርዓት ክብሪ ዝውሰድ እዩ እቲ ውዳበ ብደንብ ሰሪሕናሉ ማለት እዩ ተሓድሽ ነባር ኮይኑ ኩሉ ከም ልክዕ ናብቲ ነባር ወፂ ማለት እዩ እዚ ንዓይ ዝትክእ መዓት ነቲ ሓደ ዝትክእ መዓት ኩሉ ተተኻኺኡ ክሰርሕ ዝኽእል እዩ ማለት እዩ ስለዚ ሕጂ ኣብዚ ደለኻዮ መዲብካዮ ክትስርሖ ትኽእል ሓድሽ ተጋዳላይ ኣለና ማለት እዩ መራሒ ዝኾን ተጋዳላይ ኣለና ተዋጋኢ ዝኾን ተጋዳላይ ኣለና ብኩሉ መንገዲ ኣብ ስታፍ ኮይኑ ክሰርሕ ይኽእል እዩ ኣብ ግንባር ኮይኑ ክዋጋእ ይኽእል እዩ ኣብ መራርሒ ኮይኑ ክመርሕ ይኽእል እዩ ናብዚ ከምዚ ደረጃ በፂሑ ኣሎ እዙይ ከዓ ስቑኢሉ ዝፍጠር ነገር ኣይኮነን ነገራት ብስርዓት ሒዝካ ፅኒዕኻ ፀላእ እንተልኢካ ኮይኑ ኣብ ፀላኢኻ ዘለካ መሪር ፅላኣት ከዓ ሓቃዊ እንተኮይኑ እቶም ዘዋፅኡ ትብሎም ሜላታት ብምልኦም ክትሕዝ ክትጭብጥ ግድን እዩ ዝገብር ግድን ስለ ዝኾነ ከዓ ብዚ መንገዲ እዚ ውሁድ ዝኾነ ሓይሊ እቲ ነባር ዓቕሚ ዘለዎ ሙሉእ ክእለት ናብቲ ሓድሽ ሕሊፉ ተዋዲዱ ክሰርሐሉ ዝኽእል ደረጃ በፂሑ ኣሎ ክብለካ ክእል እየ ያው ሰራዊት ትግራይ ከም ዝፍለጥ ፃውዒት ሰላም ኣኽቢሩ ምስ ሙሉእ ዓቕሙ ካብ ድርኩ ኺትምለኸ ከም ተመለሰ ዝፍለጥ እዩ ብሓይሊ ከም ዝመለስዎም ሲሎም ከቕርብዎ እዮም ዝፍትንሞ ምናልባሽ ብኣንደበት ጀጋኑና ክግለጽ ስለ ዘለዎ ንእሽተይ ብዛዕባ እዚ ኢልካ ክትሓልፍ እወ ትክክል እዩ ብዙሕ ተወሪ እዩ እዚ መንግስቲ ትግራይ ዝወሰኖ ውሳነ መንግስቲ ኢትዮጵያ ካልኦት ተመሳሳሊ ቅዋም ዘለዎም ሓይልታት ሰራዊት ትግራይ ተፈራሪሱ ተሳዒሩ ተወቂዑ ተወቲዩን ተመሊሱ እናበሉ ኣብ ሚድያ ክዛረቡ ይስምዑ እዮም ክኸውን ዘይኽእል እዩ ምክንያቱ ብዙሕ መረጋገፅታት ምቕራብ ይከኣል እዩ ካብ ትግራይ ፀራሪግና ክንወፅኦም ከለና እውን ሕንዲኦም ኣይኮኑን ዝኸዱ ምስ ሸሓት ዓቕሞም ምስ ሸሓት ኣፅዋሮምን ሰብ ሓይሎምን ክወፁ ስለ ዘይከኣሉ ስለ ዝተደምሰሱ ዓቕሚ ስለ ዝሓፀሮም ትዘለዎም ሰባሲቦም እዮም ወፂኦም ካብ ትግራይ ድሕሪ ምውፃእ ካብ ባላ ጀሚርና ዝገበርናዮ ውግእ በዚ ማእኸል ፅርግያ ዝኸዳ እቲ ናይ ማእኸል ሃገር መንገዲ ዝኸዳ ኣህርታት እስካዕ ደብረ ብርሃን ክወፃ ከለዋ ብዚ ናይ ዓፋር ዝኸድና ኣህርታት ከዓ እስካዕ ሚለ ክንበፅሕ ከለና ብሰሜን ሸዋ ዝኸዳ እስካዕ ዓለም ከተማ ክበፅሓ ከለዋ ብምዕራብ ዝነበሩ እስካዕ ናብ ጎንደር ክፀጋግዑ ከለዉ እስካዕ ለማልሞ ዝባን ክወፁ ከለዉ ዳርጋ ትዝበዝሕ ናይ ኣምሓራ መሬት ትዝበዝሕ ናይ ዓፋር መሬት እዞም ሓይልታት እዚኣቶም ፈትዮም ዝሸልሙና ይነበረን ብፍላይ ናብ ሕምብርቲ መናገሲኦም ዝኾነት ኣዲስ ኣበባ ደብረ ብርሃን ክውፃእ ከሎ ፈትዩ ዝበካ ሓይሊ ክህሉ ኣይኽእልን እንታይ ደኣ ተንበርኪኹ እዩ ተወቂዑ እዩ ካብኡ ክንምለስ ከለና እውን ካብቲ ዝቆፀርኩልካ ጀሚርና ዘባረርናዮም ሓይልታት ከም ዘለ ዓቕምና ሒዝና ኢና ተመሊስና ንሕና ኢና ናብ ወብፅሒናዮም ንሕና ከዓ ኢና ተመሊስና ብዘይ ፍቃድ መንግስቲ ትግራይን ፍቃድ ምክልኻል ሓይሊ ትግራይን ክንምለስ ተዘይንኽእል ነርና ኣዲስ ኣበባ ምእታው ዝኽልክል ሓይሊ የለን ንምንታይ ደጓዕታት ወፂና ደጓዕ ደብረ ብርሃንስ ንምንታይ ወፂና ደብረ ሲናስ ንምንታይ ወፂና ዓፋርስ ንምንታይ ሚለስ ንምንታይ ወፂሕና
تعاقمي كأوز ملستنيرو قدم دبر برهان مصحنا كملسو يخيل يوم قدم نميله كم تاع عنتو زلكا 55 كيلومتر قدم مصحنا كملسو يخيل يوم قدم عالم كتام متونا كملسو يخيل يوم سلك الحيل يله حندي زقدفك حيل يله زم حيل تازياتهم توسان مريتهم نفت منا قاس يوم نقررب كلا كملسو زي كالو دحر افدر كويت منا قاس يوم سبصحنا مليسنا يم كولو زي كاب حق زرحه يزغورو مالتي مغنياتو زي حزب عالمون زفلطو اي حزب تግራይ ون زفلطو اي حزب عالمون زفلطو اي حدثي سراويتنا زتملسه نسلام بزلو ربحه اي حزب تግራይ منግስት تግራይ سراويت تግራይ تنايم وداتا ممارصي يلو زوسو دنبر وግ ناي مجمريان قدماي ممارص غيرنا ينوسدن نحنا ناو غزاتنا بسلام ينندون زولنا سلازولنا طرحي سلام كنبر سلازي كالناي نحنا سلامينا ندل لمعنا ندل حبينا هنبرينا ندل نحنا نمسلنا اينا نواغا زلنا نحنا نهلونا اينا نواغا زلنا حزون تناي قدماي ممارصينا نو سلامي بسلام ينبرون زول حيل خيلو خلغن حزب تግራይ تنبركيخو دنينو كنبر حلينو نيفقدن تاريخو نيفقدن نحنا خاوز تملسنا መንግስት ትግራይ ብዙ ወሰነ ውሳኔ መሰረት ንሰላም በዘለው ቅሩነት ይختግበር ከይሉ ካው እቲ ዝወልካ አንተ ወሬ ይውረይ እዚ አነ ካብ ልቦም ወነ ይመስለንን ንፖለቲካ ከገብርዎ ስለ ዘሎም ጥራሕም ዝገብርዎ ዘለው ዘማልታ ዚያቶም ድሕሪውን መጺና አይና አመሬትና አይና ዘለና ሐጂ አመሬትና አይና ዘለና ክፍክሩን ሰምዒና ህዝቡን ክናአቱና ከምዘን ገብሪና ከገለ ይባሃሊ እዚ ፍጹም ዘይኸውኒ ንሕና ናፍትዝ ተመለስናልን ምኻር ዝዓግት ኃይል የለን ንሳቶም ግን ካፍትዝ ተመለስናሉ ከውጽና ከም ዘይخله ረጋግጽና መጺና አይና ካፍትዝ ተመለስናሉ ከም አኽመልስና ከም ዘይخله ረጋግጽና መጺና አይና ምክንያቱ ናው ስለ ዝወሰድና ያን ባልና ማለት ናደምሰስና አይና ወሲድና ሱኢልና ኹኩይና ይኮንና ወሲድና ወይ ከዓ ተስማዕሚና ይኮንና ወሲድና ናቀጥቀጥና ናደምሰስና ናማረኽና ናበተና አይና ወሲድና ዕጥቆም ናርገፍና አይና ወሲድና ዕጥቆም ናተዓጥቅና አይና ወሲድና ናቀጥቀጥና ናወቃና አይና መሲ ወሲድና ክንምለስ ከልና ግን ተሰሪዕና በስርዓት ኢና መጺና ናቀጥቀጠ ድሕሬና ሰዓበዝ መጽ ኃይል የለን ናቀጥቀጠ ድሕሬና ዝመጽ ኃይሊ የለን አይነበረን ከገብርውነ ይኽል ስለዝኾነ ወይ ና መሬትና ዘለና ማለት ተስዕብ ነይሩ ሕዙውን ምርአና ነይርና ማለት እቲ ዘረባ ግን ሽዑውን ይውሮ ነይሩ ምልሽናዮም በኃይሊ ብል ነይሮም ሕዙውን ክንአቲና ይብለሎ ኦረዝ ተለመደ ነገር ማለት እዚ አካል ናይቲ ህዝብ ኢትዮጵያ ዘደናገርሉ ፕሮፓጋንዳ እዩ ህዝብ ኢትዮጵያ መሳርሒኦም እዩ ዝፍለጥ ሐቂ እዩ ብዙሕ ግዜ ከይንዛረውና ተሰከፍና ያዝሐልፍ ነገር አለ ኢትዮጵያ ናይዞም ከምዚ ዓይነት ገዛት መሳርሒያ ትበዝሕ ህዝባ መሳርሒ እዩ ኣብ ረብሓ ህዝብ ትግራይ ክውዕል ዘይኽእል አውዱ እዮም ዘዋፍርዎት መንእሰይ ኣብ ልምዓት ክውዕል ዝግብኦ ጸገም ዓዲ ክፈትሕ ዝግብኦ ኣብ ካልእ ክውዕል ዝግብኦ መንእሰይ መሳርሒ ኮይናት ይገብርዎ ኣለዉ ንሓደ ውልቀ ሰብ ስልጣን ምድልዳል ተዋሂሉ ማለት እዩ ሕጂ እውን ተወሳኺ ሓይሊ ንምርካብ ከምኡ ኢሎም ክሕስቡ ግድን እዩ ከምኡ ኢሎም ከደናግሩ ግድን እዩ ምክንያቱ እቲ ህዝቢ ሓንቲ ዝፈልጣ ነገር ኣላቱ ኢትዮጵያ ትበሃል እታ ኢትዮጵያ ትበሃል እንታይ ትጠቕሞ ከመይ እያ ናብርኦ ዝጭበጥ ነገር ዝቁፀር ነገር ምንታይ እያ ትውዕለሉ ዘይርዳእ ከባብታት ኣሎ ብሓቂ መሳርሒ ዝኸውን እዚ ኣብ ከይዲ ክርድኦም ይኽእል እዩ መሳርሒ ኮይኖም ክነብሩ ከም ዘይኽእሉ ንውልቀ ሰባት ስልጣን ምዕቀቡ ኮይኖም ክነብሩ ከም ዘይኽእሉ ኣብ ከይዲ ክርድኦም ይኽእል እዩ ነናይ ባዕሎም ጥቅምታት ዘልዕሉ ህዝብታት ኩሉ ይኽእሉ እዮም ኣነ ብሓቂ ንምዝራብ ህዝቢ ኦሮሞ ኣብዚ ውግእ እዚ ተጠቃሚ ዘይኮነ ተጎዳኢ ሕዝቡ ብድሮውን ዝጭፍጨፍ ዘለ ህዝቢ ህዝቡ ደው ኣብዚ ውግእ እዚ ተጠቃሚ ዘይኮነ ተጎዳኢ እዞም ሓራውን ተጎዳእ እንዲ እዞም ሓራ ግን እንተናእሰኳስ መሬት ኣለካ ይብሉ ወይ ዕሽውዎ ናንዳማት መሬት ኣለካ ታሪክ ኣለካ ንስኹ ተምፂኻ ኢሎም ኳ ዕሽውዎ ይኽእሉ እቲኦም ግን ኣብዚ ቅንጣብ ንወረውን ዝጥዕም ነገር የብሉን ናብ ዝቁፀር ናብ ጅባዛኣቱ መግደፎ ንወረውን ዝጥዕም ነገር የብሉ ስለዚ ዝኸምዚ ዓይነት መሳርሒ ጌርካ ምባል ከም ልሙድ ምዕደምን مسحبن سلز ورت بوليتيكا كم يلهم كزارو كم نبرخ توسري تقول عسرت حدا لكاتي كل عالم كله أو هذي تجري فلي ترجم على اللو بوحدات كون كزعوة مخانو عيمة الأخت زحلفة نايك ألسم عرافي نير 12 شوعة أحمد قال سمه نالباش
ልክ ከምዚ ናይ ትግራይ ቃልሳት እውን ኣብ ካልኦት ዓለማት ማንም ዓለማት ይካየድ እዩ ግን ንዓወት ዝበፅሕና ናይ መጨረሻ ምዕራፍ ዝበፅሕ ግን ምናልባሽ ውሑዳት ክኾን ይኽእል እዩ ብኣምነት ዝጥቀስ ነገር ተኮይኑ ድማ ናይ ትግራይ ክጥቀስ ይኽእል እዩ እቲ ናይ ህዝቢ ትግራይ ንዓወት ከውፅሕ ዝኽእል እንታይ ፍሉይነት ስለ ዘለዎ እዩ በዓል ዓወት ዓድዋ ክልዓል ከሎ እውን ኣብ ወርሒ ለካቲት እዩ ለካቲትስ ብስሩ እውን ተዓሰርተ ሓደ ጥራሕ ዘይኮነስ ናይ ዓወት ወርሕና ኢሉ እዩ ዝኣምን ህዝቢ ትግራይ ኣብዚ ንእሽተይ ትብሎ ነገር ታሉ ኣብ ህልውናኻ ተፃወታት ክበዝሕ ከሎ ኩሉ ግዜ ክትህሉ ቃልሲ ምግባርካ ዘይተርፍ እዩ ካብቶም ከምዚኦም ገይሩ ዝነብር ህዝቢ ከዓ ሓደ ህዝቢ ትግራይ ኣብ መዋእሉ ቀሲኑ ክነብር ተረጋጊኡ ክነብር ብሰላም ክነብር ሰሪሑ ክበልዕ ዕድል ዝፈጥር መንግስታት ኣይገጠሙዎን ካብ ድሕሪት ጀሚሩ ኣብ ቃልስን ዓወትን እዩ ዝነብር ህዝቢ ትግራይ ንህልውንኡ ኣይደራደርን እናበልና ንዛረበሉ እውን ጥራሕ ናይ 17 ዓመት ሕዚ ገጢምና ብዘሎ ዝምስረት ኣይኮነን ቅድም ኢሉ ዝፀንሐ እዩ ገዛእስ ደርብታት ኣምሓራ ብባዕሎምን ብናይ ወፃኢ ሓይሊ ዕድመን ኩሉ ግዜ ምስ ቀጥቀጡ እዮም ንህዝቢ ትግራይ ምስ ኣባሳወሱ እዮም ምስ ኣራኸሱ እዮም ሽማሽም ምስ ኣውፁ እዮም እቲ ናይ 17 ዓመት ቃልሲ ህዝቢ ትግራይ ብዝግባእ ዘይተሰነደ ታሪኻዊ ዘመን ብውሑዳት ተጀሚሩ ከም ዘልካ ለካቲት ክነስታውስ ከለና ለካቲት ከም ሓደ ሓድሽ ንህዝቢ ትግራይ ከም ሓድሽ መፈጥር ወይ ከዓ ከም መድሕን ጌርካ ትውሰድ ዕለት እያ ምክንያቱ ንብዙሕ ዓመታት እናተሳቀየ እናተጨቆነ እናተረገፀ እናተመዝመዘ መፅኡ ኣብ ወርሒ ለካቲት 1967 ዓመተ ምህረት ብደቁ ናብ ቃልሲ ብምውፃእ ምክንያት ድሕሪ 17 ዓመት ናብ ዓወት ከብፅሕ በሪ ዝኸፈተት ስለ ዝኾነት ምስ ካልኦት ቃልስታት ህዝቢ ትግራይ እውን ዝተተሓዘ ታሪክ ስለ ዘለዋ እዩ ህዝቢ ትግራይ ከምኡ ገይሩ ዘኽብራ ሓቁ እዩ ንሕና ኩላትና ብዘለና ፍጡር ለካቲት ኢና ክበሃል ይከኣል እዩ ከም ተቃለስትን ከም ኣካል ህዝቢ ትግራይን ኣብቲ 17 ዓመታት ንህዝቢ ትግራይ ንውክለካ ኢና ዝብለዎ ፓርቲታት ብዙሓት እየን ነይረን ውድባት ሕወሓት ጥራሕ ኣይኮነትን ነይራ ግን ሕወሓት ካብ ኩለን ብፍሉይነት ክዕወትን ናብዚ መድረኽ እዚ ክበፅሕን ዝኽኣለ ሓቀኛ መስመር ስለ ዝሓዘ ሓቀኛ ዕላማ ስለ ዝሓዘ ህዝባዊ ዕላማ ስለ ዝሓዘ እዩ እቲ ዝሕዞ ዕላማስ ንረብሓ መራሕቲ ንረብሓ ውድብ ከም ውድብ ወሲድካ ንበይኑ ዝውዕል ዘይኮነ ንረብሓ ህዝቢ ዝውዕል ስለ ዝኾነ እዩ ንረብሓ ህዝቢ ዝቃለስ ዋጋ ዝኸፍል ውድብ ስለ ዝኾነ እዩ ሕወሓት ነይረን እየን ግንባር ንሓርነት ህዝቢ ትግራይ ዶ ኢሃፓ ካልኦት ኢድዩ ነይሩ ቆፂርካ ይውዳን ኣብቲ ዘመን ንሱ ዝነበራ ብታሪክ እውን ንፈልጠን ዓበይቲ ሕወሓትና ተጋደልቲ እውን ዘዋግዑና ማለት እዩ ስለዚ ሕወሓት ግን ካብ መጀመርያ ጀሚሩ ተመስሪቱ ቃልሲ ጀሚሩ ኣብ ህዝቢ ትግራይ ውሽጢ ኣትዩ ህዝቢ ትግራይ ናተይ ደቀይ ቁኑዕ ዕላማ ሒዝኩም ኢሉ ተቐቢልዎ ናይቲ ቃልሲ ኣካል ኮይኑ ህዝቢ ትግራይ ባዕሉ ደሞ ፍሲስሉ ዋጋ ከፊሉሉ መሪቑ ከም ትሕጂ ንብሎ ዘለና ሕዚ እኮ ካብኡ ንምሃር ኢና ዘለና ኣዶ ትግራዋይ ብቅድሜኻ እምበር ብድሕሪኻ ጥይት ከይወቃዕካ ኢላ ዝመረቐትሉ ዘመን ንሱ እዩ ትሕጂ እውን ካልእ ዝድገም ዘሎ ሓዱሽ ታሪክ ማለት እዩ ስለዚ በዚ ምክንያት እዩ ህዝቢ ትግራይ እውን ለካቲት ከም ብርሃን ገይሩ ዝወስድ ህዝቢ ትግራይ ከዓ ካብ ለካቲት ጀሚሩ እስካዕ እቲ ዓወቱ ዝብሰር ዋጋ ከፊሉን ሓቀኛ ዕላማን ሒዙ ኩሉ ከም ሓደ ተወዲቡ ዝተዋግአሉን ካብ ስበላዕ ዝኾነ ደርጊ ሓራ ዝወፀሉን እውን ስለ ዝኾነ እዩ ብዛዕባ ለካቲት ህዝቢ ትግራይ ኣብ ዝሓለፈ ናይ 17 ዓመት ደሞ ፍሲሱ ባዕሉ ተሳቲፉ ዓንዩ በሪሱ ወይኑ መሊሹ ተጋዳላይ ኮይኑ ብባንዳን ብስሩዕ ሰራዊትን ተዳሂኹ ገዝኡ ተቃፂሉ ከይተንበርከኸ ኩሉ መከራ በፂሑ ከይተንበርከኸ 17 ዓመት ተቃሊሱ ፀላእቱ ረይረ የቢሉ ደምሲስዎ እዩ ንዕኡ ኮይኑስ ንሃገር ተሪፉ እዩ ህዝቢ ትግራይ ሰላም እንጊሱ ልምዓት ኣምፂኡ ዓዲ ሪኣቶ ዘይትፈልጥ ደረጃ በፂሓ እያ
ሞሳ ዋላ ይርከወሉ ፍረለካቲት እዚ ፍረለካቲት እንኳ ናብ መበል 46 حقي مبلا 46 እንኳ አብጽሐካ ብሎ ይደሊ እንኳ ደስ በለካ ብሎ ይደሊ ካው ሕዙን ከማያ ንሕና ኣብ ዘመናትና ካብ ዓወትና ተሳገርና መጺና ሕዙን ናብ ዓወትና ሕጂ ናይ ጸላእ ልዕልነት የለን ልዕልነት ተቢድካ ያ ዓወት ተቢድካ ያ 17 ዓመት እኳ ተቃሊስካ ኣብቲ መጀመርያ ናይ መጀመርያ ዓመታት እኮ ንዕወትና ብጥርጣረ ኮይና ነርና ሓሊፍናዮ ግዜ ክበልዕ ግዜ በልዕ እዩ ሕዚ ኣብ ውሽጢ ሓደ ዓመት እንታይ ዓይነት ታሪኽ ከም ዝሰርሐ ህዝቢ ትግራይ ይፈልጥ እዩ ስለዚ ኣብ ሓጺር ግዜ ዝድምሰስ ጸላኢ ሰላምካ ርሑቕ ክኸውን ናብ ሰላም ተመሊስካ ክትኣቱ ክትልምዕ ክትዓቢ ክንሰርሕ ኢና ኣጆኻ በርትዕ ኩሎ ይደሊ ይቕኒየለይ